ሰላም ሰላም ዝኸበርኩም ተኸታተልቲ ስቶሪ ፕሮዳክሽን፣ እምበኣር ሎማዓንቲ ከዓኒ ሓንቲ ንገለ ክፋላት ትኸይድ ተኸታታሊት ልቢ ወለድ ዛንታ ብጸሓፊ ሳህለ ሚካኤል ዝተጻሕፈት ክነቕርበልኩም ኢና። ኣብዚ ቻነል ከም ኩሉ ግዜ ሓደሽቲ እንተኾንኩም ሳብስክራይብ ክትገብሩ፣ ነባራት እንተኾንኩም ድማ ላይክ ክትብልዎ፣ ሼር ክትብልዎ፣ ሕቶ፣ ርእይቶ፣ ነቐፌታ፣ ናእዳ፣ ምትብባዕ ተሃሊኩም ከዓኒ ኣብ ቦታ ኮመንት ክትገድፉልና ብልቢ እንዳተማሕጸና፣ ሎማዓንቲ ምንኣስን ምዕባይን ትብል ትግርኛ ልቢ ወለድ ዛንታ ናባኹም ክነብላ ኢና። ሰናይ ምክትታል። ዕምበባ ውቅብቲ ጽጌረዳ፣ ጸሓይ ወጋሕታ ተስፋ ቤታ፣ ኣብ ዕምበባ ውጺ ድመቒ፣ ደጋጊምኪ ድመቒ ከም ሓቂ። ምንኣስን ምዕባይን፣ ትግርኛ ልቢ ወለድ ዛንታ። ጸሓፊ ሳህለ ሚካኤል። ሓሙሻይ ክፋል። ኣብ መናፈሻ ኩላህና ስቕ ኢልና እንትንጠማመት፣ ሉል ዘረባኣ ክትቅጽል፣ ወለዲ ራሄልን ሊያን ቅልቅል ኢሎም ናባና ክመጹ ማዕረ ኮይኑ፣ ምስ ራሄል ሰንቢድና ብማዕረ ደው በልና። ኣቦኣ ንራሄል፣ "ኮፍ በሉ እስኪ፣ ኮፍ በሉ" እንትብሉ፣ ብሓልዮት ድምጺ ውሽጠይ ተረጋግዐ። ምስ ራሄል ትጥምምት ኢልና ኮፍ በልና። ክልቲኦም ወለዲ ኮፍ ከይበሉ፣ ኣደ ራሄል ክዛረባ ጀመራ። "ሚኪኤለይ፣ ሽምካ ሓቀይ? ከምታ ንልያ ጓለይ ከም ቅዱስ ሚኪኤል ኮይንካ ዝበጻሕካላ፣ ከምኡ ቅዱስ ሚኪኤል ኣብ ጭንቀትካ ኩሉ ይብጽሓልካ። ልያ ጓለይ ኣብ ትሕቲ ፈጣሪ ሳላኻ እያ ድሒና ዝወደይ። ንዝደለኻዮ ኩሉ ኣብ ጎንኻ ኣለና። ደጊም ወዲ ገዛ ኣባል ስድራና ኢኻ" ኢለን ንሰብኣየን እናጠመታ፣ "ኣይኮነን ድዩ ባህቲ ሓወይ?" በላ። "ልክዕ ኣለኺ። ራሄል ጓለይ፣ ድራር ምሳና ኢኹም። ንሳቶም መሓዙትኩም እውን ሒዝኩሞም ምጹ። ሚኪኤለ ከይትቐሪ፣ ብዙሕ ንዘራረበሉ ጉዳይ ኣሎ። እሞ ሮማን ሓፍተይ፣ ንኺድ ዶ? እዞም መናእሰያት ከይንርብሾም" በሉ። "ሚኪኤለ ወደይ፣ ከነመስግነካ ኢና መጺና፣ ድራር ከይትቐሪ" ኢለን እተን ሰበይቲ ተተሓሒዞም ከዱ። ካባና ምስ ተሰወሩ ነዊሕ ኣስተንፊሰ። ራሄል፣ "ኣቦኺ ግን ናይ ደሓን ድዮም? ኣዘራርባኦም ምቾት ኣይሃበንን" በልክዋ። "ሚከይ፣ እንታይ ድዩ መሲልካ? ንልያ ዝወቕዓኹሉ ምኽንያት ንኣቦይ ንስኻ ኣብቲ ናይ ኣፍራስ መኽዘን ከም ዝዓመጽካኒ፣ ሕማቕ ሰብ ምዃንካን ካልእን ኣጋኒና ወሳሲኻ ሓስያ ስለ ዝነገረቶ እኳ እዩ" በለትኒ። "እንታይ?" በልኩ ኣፈይ ሒዘ። "እወ፣ ንምንታይ ከምኡ ከም ዝገበረት እንተሓታ ድማ፣ ሚኪ ናተይን ናይ በይነይን ጥራይ እዩ ኢላትኒ ናብ ብራንዳ ከይዳ ደው እንትብል፣ ሓሪቐ ርእሳ ጨዲደያ። ኣጆኻ ሚከይ፣ ምስ ረዳ ሓወይ ኮይነ ልያ ዝበለቶ ኩሉ ሓሶት ምዃኑ ግን ኣነን ንስኻን ፍቑራት ምዃንና ንኣቦይ ተዛሪበዮ ኣለኹ። ስለዚ ብዛዕባኡ እዩ ምሸት ከዘራርበካ ዝኸውን። ግን ማሚ ብዛዕባ እዚ ኩሉ ኣይትፈልጥን እያ። ንልያ ኣነ ከም ዝወቓዕኽዋ እኳስ ኣይተነገረትን። ኣብ ደረጃ ከም ዝወደቐት እያ ተነጊርዋ። ምኽንያቱ ደም ብዝሕን ሽኮርያን ስለ ዘለዋ እዩ። ከይትፈርሕ ፍቕረይ፣ ምሸት ንኣቦይ ከነእምኖ ኢና። ኣቦይ ፍቕርና እንድሕር ኣሚኑሉ ድማ ማሚ ኮነት ኣሕዋተይ ክቕበልዎ እዮም። ረዳእ ሓወይ ኣብ ቤተሰብና ተሰማዒ ስለ ዝኾነ ንሱ እውን ክሕግዘና እዩ። ኣይኮነን ድማ ገዛኦም ገዲፍናሎም ወላ ሃጽ ንብል። ኣነን ንስኻን ምንም ኣይፈላልየናን እዩ ብዘይካ ሞት" እናበለት ራሄል ኢደይ እናደረዘት ከተተባብዐኒ ጀመረት። "እሺ ፍቕረይ፣ ብኣኺ ይተኣማመን እየ። ኣምላኽ ንዓኺ እንትህበኒ ኸኣ ኣብ ልዕሊ ኩሉ ፈተነታት ዓለም ዝሓየልኩ። ንስኺ ምሳይ ክሳብ ዘለኺ ዘፍርሐኒ ነገር የለን" በልኩ ዓይኒ ንዓይኒ እናተጠማመትና። "ኣሕ፣ እወይ ኣነ" ኢሉ ሳምሶም ጠረጴዛ ወቕዐ። "ንሕና እውን ከምዛ ናትኩም ተባሂልና ነይርና ኢና። በይዛኹም እስከ መወዳእታኹም ካባና ይምሓርኩም" በለ። "ኣነ ከም ዝጠለምኩኻ ዲኻ ትሓስብ? ፍቕርና ከም ዘኽተመ ዲኻ ትኣምን? በቃ እዚኣ እያ ዓቕምኻን ዓቕልኻን ሳምሶም?" በለት ልያ ብነድሪ። "እንታይ ድሕሪ ንስኺ ጎጆ ምቕላስኪ እንታይ ክኣምን ትደልዪ ሉሊ? ሓፍተይ፣ ናትኪ ናይ ሓዳር መጀመርያ ናትና መወዳእታ ፍቕርና ምዃኑ ኣይተረድኣክን ድዩ? በለ ሶምሶም ብኣሽካዕላል ቃላት። መዓስ እሞ እቲ ብድሕረኻ ዝኾነ ነገር ወዲእኻ ሰሚዕኻኒ? ንምፍራድ ትሃጽጽ ኣለኻ ሳምሶም እምበር። በለት ሉል እውን። ብድሕረይ ዝኾነ እሞ ኣብ ሓፍትኺ ኣርባዕተ ቃላት ጥራሕ ዝሓዘ ደብዳበ ብምግዳፍ እኮ ገሊጽክለይ ሉል። እንታይ ነይርዎ ከ መተሓዛዘኒ እንተኾነኒ ክልተ ሰለስተ ሉሓት እንትጽሕፍለይ። ኣብቲ ሉሕ ናይ ንብዓት ክንጣብ ኣሰር እንተትገድፍሉ ንዓይ ንሳምሶም ኣፍቃሪኽስ ብኣርባዕተ ቃላት ጥራሕ ትፈትሕኒ ትፈላለይኒ? እዋይ ጓሂ፣ ክልተ ሞት እዩ። በለ ሳምሶም። ሳምሶም፣ ሕዚ እውን ወዲእኻ ስምዓኒ። ሉል ብቁጥዐ ደጊማ ተዛረበት። ሉል እንትቁጣዕ መፍርሒት እያ። ራሄለይ እንትቁጣዕ ግን ጽብቕቲ እያ። ሳምሶም ዝግ ኢሉ ንቁጥዓ ብቁጥዐ ይመለሰላን። ሉል ተዘቋረጸቶ ዛንታ ቀጸለት። ናይ ሉል ዛንታ ነዚ መስል። እቲ ዝተፋለጠቶ ሰርዐ ዝበሃል ሰብ ከም ዝሓሰብክዎ እቲ መሳርሕተይ ኣይኮነን። ንሱ እውን ኣብ ሰናይ ምግባር ብሰፊሕ ሓሳብ ክነጥፍ ድሌት ከም ዘለዎ ገልጸላ። ሰሙን ኣብ ዘይመልእ ሌላኦም ድማ እቲ ኣብ ሰናይ ምግባር ከውዕሎ ዝመደበ ሚልዮናት ገንዘብ ናብ ናይ ሉል ሕሳብ ባንክ ከመሓላልፈላን መንግስታዊ ኮነ ዘይመንግስታዊ መዳርግቲ ትካላት ከይተጸበዩ ብባዕሎም ክብገሱ ሓበራ። ሉል ብዘርኣያ እምነት እኳ እንተተደነቐት ንሓሳቡ ካብ ልባ ኣይተቐበለቶን። ናይ ሓባር ሕሳብ ባንክ ከፊቶም ገንዘብ ናብኡ ክገብሩ ከም ዝግባእ ሓበረቶ። ሰርዐ ግን ሓንጊዱ፣ ብፍጹም፣ ንሕና ኣብ ሰናይ ምግባር እንነጥፍ ሰባት ገዛና ኣብ ሰማይ እዩ። ስለዚ ኣብ ምድሪ እናሃለና ከም ርግቢት ለዋሃት ካብ ጥርጣረ ነጻ ክንከውን ኣለና ኢሉ ሓሳቡ ገለጸላ። ሉል ንሰናይ ምግባር ዘለዎ መትከል ኣድኒቓን ንኢዳን ኩሉ ገንዘቡ ዘይኮነስ 2 ሚልዮን ጥራሕ ናብ ሕሳባ ከስግረላ፣ ክሳብ ሽዑ ብ4 ሚልዮን ክንቀሳቐሱ ኣእሚናቶ። ሰርዐ ከይወዓለ ከይሓደረ 2 ሚልዮን ናብ ሕሳብ ባንክ ኣታዊ ገይርላ። ኣብ ልዕሊ ሰርዐ ድማ ፍጹም እምነት ኣሕደረት። እዚ ካብ ዝኸውን ድሕሪ ሓደ ሰሙን ሰርዐ ናብ ሉል ደዊሉ ነቲ ክሰርሕዎ ዝሓስቡ መሐብሐቢ ህጻናት ዝውዕል 4.5 ሚልዮን ዝሽየጥ ሰፊሕ ሌጣ መሬት ከም ዝረኸበ፣ እንድሕር ቅርሺ ዘይብላ ወላ እቲ ፍርቂ ሚልዮን ባዕሉ ክምልኦ እዩ፣ መሬት ከየምልጦም ከይወዓሉ ከይሓደሩ ክገዝእዎ ይሕብራ። ሉል እቲ ስፍሓት መሬት እቲ ዋግኦን እንትገልጸላ ብጣዕሚ ሕሳር እዩ ኮይንላ። ብጣዕሚ ተሓጒሳ። ንጽባሒቱ ድሕሪ ሰዓት 4 ሚልዮን ኣብ ሳምሳናይት ሒዛ ሰርዐ ናብ ዝቖጸራ መንበሪ ገዛ ትኸይድ። ሰርዐ ኣብ ገዛኡ ድግስ ከም ዘለዎ ዓይነት ዝብላዕ ዝስተ፣ ዕምበባ ነስኒሱ፣ ዝቑረስ ኬክ ከይተረፈ ኩሉ ኣማሊኡ ጸኒሕዋ። እቲ ደላልን ሸያጥን ክሳብ ዝመጹ ተባሂሉ ሰርዐ ብዛዕባ እቲ ዝሃነጽዎ መሐብሐቢ ትካል ሰሰናዩ እናዕለለ ሉል ብሓጎስ ጥራሕ ፈንጢዛ ካብ ብርዚ ወይኒ ጥዕም ተብል። ካብቲ ተቐሪቡ ዝነበረ ኬክ ብዙሕ በሊዓ። ግን ጌና ፍርቂ ብርጭቕ ብርዚ ወይኒ ከይወደአት በጺሓቶ ዘይትፈልጥ ጫፍ ሰገነት ሓጎስ ተሰቒላ ብዝኾነን ዘይከውንን ምስሓቕ ጀመረት። ጽንሕ ኢሉ ሰርዐ ከም ድብዝዝ ዝበለ ምስሊ ኮይኑ ሳምሶም ኣፍቃሪኣ መሲሉ ይረኣያ። ኣብ መወዳእታኡ ኩሉ ነገር እናደብዘዘ ሽፋን ኣዒንታ ንምቕላዕ ይኸብድዋ። ብድሕሪኡ እንታይ ከም ዝኾነ ኣይትፈልጥን። ንጽባሒቱ እንትነቅሕ ጥራሕ ዝባና ኮይና ዓርሳን ኣብ ከባቢ ሕፍረታቱ ዘላቶ ዓራትን ብደም ካልእ ፈሳስን ተጨማሊቑ እዩ። ሕማቕ ጨና ሸቲትዋ ዕውልውል እናበላ ኣካላ ካብ ምድካም ዝተለዓለ ምእዛዝ እናኣበያ እንታይ ከም ዝተፈጥረ ንምዝኽኻር እንትምኩር ብጎኒ ዓራት ኣብ ዝርከብ ኮሜዲኒ ዝተቐመጠ ወረቐትን ፍላሽን ረኣየት። እቲ ወረቐት እንተንብቦ ገባሪ ሰናይ ብፍጹም እምነት ሰብ ዝኣምን ሰብ መወዳእታኡ እንታይ ከም ዝኸውን ንምፍላጥ እቲ ፍላሽ ከፊትኪ ረኣይዮ ዝብል ጽሑፍ ረኸበት። ሉል ነብሳ ብኣንሶላ ጥራይ ሸፊና ብፍጥነት ኣእጋራ መሬት ረጊጾም ክትስድር እንትብል ከም ቃሕታኣ ብፍጥነት ክትስድር ኣይከኣለትን። ኣእጋራ ተተሓሒዞም ቀስ እናበለት ኣብ ሳሎን ናብ ትርከብ ፍላት ቲቪ ኣብሪሓ እቲ ፍላሽ ከፈተተቶ። ንምርኣይ ብዝኸብድ ኣብቲ ሰፊሕ ዓራት ንሳ ራቖይታ ብዝባና ተዘርጊሓ ኣዒንታ ደኺሞም ምቕላዕ እናኣበይዋ ሰርዐን ሓደ መንእሰይ ንወን ጥራሕ ዝባኖም ኮይኖም ሰርዐ ናብ ሕፍረታ ዝኾነ ቅብኣት ክሬም እናቐብአ ምስቲ ብርእሱ ሉል ዘሎ መንእሰይ እናተጠማመቱ ክምስምስ እናበሉ ሕፍረቱ ድልው እንትኾነሉ ኣእጋራ ከፊቱ ይራኸባ። እቲ ሓደ ወዲ ሕፍረቱ እናመዓራረየ እናመኮረ፣ እቲ ዝቐርጽ ድማ "እረ ቅልጥፍ ቅልጥፍ በሉ፣ ኣብዚ እናሃለኹ ክለቆ" ኢሉ እናተዛረበ ስማዕ። ሉል ካብዚ ንላዕሊ ክትርኢ ዓቕሚ ኣይነበራን። እቲ ቲቪ ኣጥፈአታ። ወንጨርጨር እናበላ እቲ ክፍሊ እንትሪኦ ኣብ ልዕሊ ናይ ሳሎን ጠረጴዛ ዝነበረ ሳምሶናይት ሪኣ እንትኸፍቶ መትሓዚ ጡባን ወረቐትን ጥራይ እያ ረኺባ። ኣብታ ብጣሽ ወረቐት "ሰናይ ምግባር ዝበሃል የለን፣ ፍጹም እምነት ዝበሃል የለን። እዚ ኩሉ ኣዳምን ሄዋንን ካብ ገነት እንትባረሩ ኣብኡ እዮም ሓዲጎሞ ወፂኦም" ይብል። ሉል ጠንካራ እያ። ካብቲ ንዓኣ ዝበጽሓ በደል እቲ እሙን ኣፍቃሪኣ ዝበጽሖ በደል እንትፈልጥ ክስምዓ ዝኽእል ጓሂ ሓሲባ ኡይ በለ ጉርዕ መጽኣ። ግን ኒሓ ንውሽጣ ዓሚቓ ኣስተንፈሰት። ሻወር ወሲዳ ክዳና ለቢሳ ናብ ፖሊስ ጣብያ ኣምሪሓ። ኩሉ ዝገጠማ ኣመልከተት። ክሲ ኣእትያ ከጻርይዎ ምዃኖም ዝበጽሕዎ ድማ ከም ዘፍልጥዋ ሓቢሮም ስልኪ ቁጽሪ ሂቦም ናብ ገዛኣ ተመልሰት። ኣይደወሉላን። ድሕሪ ብዙሕ ምልልስ ግን መወዳእታ ዝበጽሕዎ ኣፍለጥዋ። እቲ ገዛ ኣፓርትመንት ናይ ሰርዒ ዘይኮነስ ክራይ እዩ። እቲ ሰርዒ ዝበሃል ሰብ ምስ መሻርኽቱ ድማ ብዙሓት ከበድቲ ወንጀላት ዝፈጸመ ተደላይ ሓደገኛ ገበነኛ ምዃኑ ኣብ ቀረባ ግዜ ንኽሕዝዎ ይጽዕሩ ከም ዘለዉ መርድእ ነገርዋ። ሉል ድሕሪ ብዙሕ መጎት እቲ መሐብሐቢ ትካል ክምስረት ከም ዘለዎ ወሰነት። ስለዚ እውን ንሳምሶም ኣፍቃሪኣ እቲ ዘጋጠመ ከይነገረት ኣብ ኣውሮጳ ንገለ ዓመታት እናሰርሐ ክጸንሕ ትነግሮ ነይራ። ግና ሳምሶም ንዓኣ ከይነገረ ካብ ኣውሮጳ መጺኡ ሓደ ምሸት ኣዲስ ኣበባ ከም ዘሎ ጽባሕ ኣብ መቐለ ኣሉላ ኣባ ነጋ መዕርፎ ነፈርቲ ንኽበጽሕ ተወኪስዋ። ነዚ እዩ ድማ ሉል እቲ ዝሓልምዎ መሐብሐቢ ትካል ኣይተሰርሐን ካብ ትብሎ ኣብ ህሞት ብዝመጸላ ሓሳብ ምስ ካልእ ሓዳር ከም ዝመስረተት ከተፍልጦ ዝወሰነት። ኣብ ሓፍታ ድማ ንሳምሶም ደብዳበ ኣቐሚጣትሉ። ከም ናይ ሉል ሓሳብ ካብቲ መጭበርበሪ ሰርዐ ኣብ ሕሳብ ባንካ ናይ ዝተረፈ ቅርሺ ዝተወሰነ ዓመት በይና ለፊዓ እቲ መሐብሐቢ ትካል ምስ ሃነጸት ንሳምሶም እቲ ዘጋጠመ ገሊጻ ይቕረታ ክትሓቶ እዩ ነይሩ። ግን ክልቲኦም ኣብ ዘይሓሰብዎ ኣጋጣሚ ተራኺቦም። ብርግጽ ሉል እቲ መሐብሐቢ ትካል ጀሚራቶ ኣላ። ሰፊሕ መሬት ገዚኣ ንግዚኡ ሰለስተ ክፍሊ ገዛ ጥራሕ ሃኒጻ ኣርባዕተ ኣረጋውያን ሓሙሽተ ህፃውንቲ ምሕብሓብ ጀሚራ ኣላ። ናብዚ ሆስፒታል ዝመጸትሉ ምኽንያት እውን ካብ ትሕብሕቦም ክልተ ኣረጋውያን ስለ ዝሓመሙ ንኽትሕክሞም እዩ። ሉል እዚ ኩሉ እንትነግረና ንሳ ምንም ከም ዘይተፈጥረ ኣቕሊል ኣቢላ እንትኸውን፣ ሰለስቲና ግን እናነባዕና ኢና ክንሰምዓ ዝተገደድና። ሳምሶም ድማ ናብ እግራ ወዲቑ ንይቕረታ ተማሕጸና። ንሳ ተሲኣቶ ተሓቋቒፎም ድማ ተሰዓዓሙ። ኣብ መወዳእታ ናብዚ መሐብሐቢ ትካል ኣነን ራሄልን እውን ተሓዊስናዮ ከነስፍሖ ራሄል ሓሳብ ኣቕረበት። ኣነ እውን ብሓሳባ ተሰማማዕኹ። ሳምሶም ብወገኑ እውን ክሳብ ባጃጅ ምሻጥ ዝከኣሎ ኩሉ ከም ዝገብር፣ ሽም እቲ ማሕበር ድማ ናብ ሉሳራሚ ክቕየር ሓሳብ ኣቕረበ። ሉል ብመከራን ሕርቃንን ዘይንብዐት ናይ ታሕጓስ ንብዓት እናሓበሰት፣ "ብጣዕሚ እየ ተሓጒሰ። ንሉሳራሚ ህፃናት ኣረጋውያን መሐብሐቢ ውልቂ ትካል" ኢላ ኢዳ ዘርጊሓ ኣብ ኣየር ኣንሳፈፈቶ። ሳምሶም ቀጺሉ ኢዱ ብምስዳድ ኣብ ልዕሊ ሉል ገበሮ። ራሄል ሰዓበት። ኣብ መወዳእታ ኣነ እውን ኣርከብኩ። ብሓባር ድማ "ሉሳራሚ" ኢልና ኢድና ንላዕሊ በቲና ብሓባር ሰሓቕና። ኣርባዕቲና ናብቲ ሉል ዝጀመረቶ መሐብሐቢ ኣረጋውያንን ህፃውንትን ክንከይድ ሓሲብና ካብቲ መናፈሻ ሆስፒታል ክንትስእ እንትብል፣ ሓንቲ ጓል ካብተን ናይ ገዝኦም ሰራሕተኛታት ናብ ራሄል ጽግዕ ኢላ፣ "ሊያ ራሄል ሓፍተይ እንተዘይረኣኹዋ" ኢላ ተሸግር ከም ዘላ ተዛረበታ። ራሄል ክትከይድ እንትብል፣ ሉል እውን ነቶም ኣረጋውያን ክትሪኦም ከም ትደሊ ሓሳብ ኣቕረበት። ንሕና ኣብ ደገ ኣብ ናይ ሳምሶም ባጃጅ ከም ንጸንሐን ሓቢርናየን፣ ንሳተን ናብቲ ሆስፒታል ውሽጢ፣ ንሕና ድማ ንደገ ተፈላለና። ኣብ ናይ ሳምሶም ባጃጅ ውሽጢ እንትትጽበ ራሄል ብዙሕ ከይዝጸንሐት መጺኣትና ናብቲ ባጃጅ ናይ ሳምሶም ኣትያ ኮፍ በለት። ሳምሶም ብዛዕባ ሊያ ሓተታ። ደሓን እያ ሳምሶም ሓወይ፣ ምሸት ናብ ገዛ ክትምለስ ከም ትኽእል እውን ዶክተር ሓቢርኒ ኢላ ራሄል ብፍቕሪ ዓይኒ ክትጥምተኒ ጸኒሓ ብኢዳ ኣብ ኣፍ ልበይ ከም ውቃዕ ኣበለትኒ። ኢደይ ከፊተ ናብ ሕቑፈይ ኣእተኽዋ። ሉል ከይጸንሐት ክልተ ኣረጋውያን ኣደን ኣቦን ሒዛ ክትመጽእ ምስ ረኣኹ ቅልጥፍ ኢለ ወረድኩ ካብታ ባጃጅ። ሳምሶምን ራሄልን እውን ደድሕረይ ወረዱ። ዋላ እኳ ተጓይና እንተቐረብና ሉል ምድጋፍ ከም ዘየድልዮም ሓበረትና። ሚከይ፣ መኪና እኮ ሒዘ ኣለኹ። ነዞም ወለዲ ንምንታይ ምሳና ዘይከዱ? በለት ራሄል ከም ህፃን ቆልዓ ሓሳባ ንዓይ ከይገለጸት ወይ ከየፍቀደት ኣይትውስንን። እዚ ባህሪኣ ዝፈትዎ እየ፣ ግን ብባዕላ ክትውስን እየ ዘተባብዓ። ብናይ ራሄል ሓሳብ ተሰማማዕና። ሳምሶምን ሉልን ብባጃጅ እናመርሑና ናብቲ መሐብሐቢ ትካል ተበገስና። ራሄል መኪና እናዘወረት፣ "ሊያ ሓፍተይ ከኣ ንሚከ መስግንለይ ኢላትኒ" ኢላ ክምስ በለት። ሊያ ግን ብጣዕሚ ለቢም ሓቀይ፣ "ርኢኺ ናተይ ደም ኣብ ውሽጣ ምስራሕ ጀሚሩ ማለት እኳ እዩ" ኢለ ስሓቅክዋ። እቲ መሐብሐቢ ትካል ካብ ከተማ ርሒቑ ኣብ ሰፊሕ ጎልጎል ተሃኒጹ ሰለስተ ገዛውቲ ጥራይ እዩ ዘለዎ። ሰፊሕ ህንጻ ተሃኒጽዎ ኣብ መእተዊ በሩ ብዓብዪ ታቤላ ሉሳራሚ ህፃውንቲ ኣረጋውያን መሐብሐቢ ውልቃዊ ትካል ዝብል ተሰቒልዎ ክርኢ ብሕልናይ ሰኣልክዎ። ናብ ውሽጢ ኣቲና ርኢናዮ። ብጣዕሚ ዘሐጉስ እዩ። ናይቶም ተሓብሕብቲ ሓጎስ ይተኣታተወልካ። ሰብ ከዕልሎም ብጣዕሚ እዮም ዝደልዩ። ብቐሊሉ እዮም ዝቀራረቡኻ። እቶም ህፃውንቲ ከም ዓበይቲ ኣሕዋቶም ሓሲቦምና እዮም። እቶም ዓበይቲ ድማ ከም ደቆም ሪኦም ምኽርን ሕሉፍ ታሪኽን እናዘንተው ክምስ የብሉኻ። ምስኦም ክትጸንሕ ገለ ተሓዚ ነገር ኣለዎ። ግን ናብ እንዳቦይ ባህታ ስድራ ቤት ራሄል ድራር ክነረክብ ስለ ዘለና ኣነን ራሄልን ፀሓይ ከይዓረበት ተበገስና። ሳምሶምን ሉልን ግን ካልእ መዓልቲ ኢሎም ኣብዮምና ንገዝኦም ከዱ። ድሕሪ ድራር እንጉደት ኣብ ናይ ኣቦይ ባህታ መጽንዒ ክፍሊ ኣቦይ ባህታ፣ ኣነ፣ ራሄልን ዶክተር ረዳእን ተሰየምና። ሊያ ንራሄል ከም ዝዓመጽክዋ ዝተዛረበቶ ሓሶት ምዃኑ ብቐሊል ኣእመንናዮም። እቲ ናይ ክልቴና ፍቕራዊ ዝምድና ዝተባህለ ግን ብፍጹም ከም ዘይከውን ኣቕብጽ ኣቢሎም ኣቦይ ባህታ ኣቦኣ ንራሄል። ራሄል ብኽያት ቀዲምዋ ብእግሪ ኣቦኣ ወዲቓ ብዘይካ ንዓይ ምስ ካልእ ወዲ ከም ዘይትምርዖ ንኣቦኣ ከም ተኽብሮ ግን እንድሕሪ እዚ ድሌታ ዘይቅበሎ ኮይኑ ናብ ግዛዕ ሃፂላ ከም ትጠፍእ ብሓይሊ እናበኸየት ተማሕፀነቶም። ኣነ ጌና ናይ ራሄል ንብዓት እንትርኢ ውሽጠይ ምኽኣል ኣብይኒ ከይሓሰብክዎ ንብዓት ዘረር በለ። ክቋጻጸሮ እኳ እንተመኮርኩ ኣይከኣልኩን። ኣቦኣ እውን ናይ ራሄል ምሕጽንታ ዝተሰቆሮም መስሉ ሕርቕርቕ እናበሎም፣ "በይዛኺ ራሄል ጓለይ ኣይትንብዒ፣ ተስእ እሞ ቅድመ ክስጥሓኒ ጸላኢና ኣብ እግሪ ሰብ ውደቕ፣ እንታይ ኣቢስክ ኺ?" እናበሉ ብማእገራ ሒዞም ከተስእዋ ሞክሩ። ራሄል ግን እሺ ኸይበልዋ ከም ዘይትትስእ ኣቕበጸት። ኣብ መወዳእታ ኣቦይ ባህታ፣ "ኣነ ሕራይ ድሓን ተቐቢለዮ ኣለኹ፣ ግን ኣደኺ ኣብ ምእማን ሓላፍነት ኣይወስድን" እንክብሉ ራሄል ብርኪ ኢዳ ኣቦኣ ስዒማ ብጎኖም ኮፍ እንትብል ጸጉራ ድርዝ ድርዝ ኣቢሎም ሓቆፍዋ። ዶክተር ረዳኢ ንኣደ ራሄል ኣብ ምእማን ሓላፍነት ከም ዝወስድ ተዛረበ። ድሕሪ ሓደ ሰሙን ራሄል ደው ኢላ ብስራት ኣበሰረትኒ። ፍቕራዊ ዝምድናና ተቐባልነት ከም ዝረኸበ ግን ኣብ ቀረባ ግዜ ሽምግልና ክሰድድ ከም ዘለንን ዘርኢ ሓረግና ክቁጸር ንመውስቦ ከም ንበቅዕ ክፍለጥ ከም ዘለዎን ነገረትኒ። ኣብቲ ዓመት ኣብ ወርሒ ሚያዝያ ድሕሪ ዳግማይ ትንሳኤ ዕለተ መርዓና ብደሚቕን ሰፊሕን ሓሊፉ። ኣብ ገዛና እኳ ጽበብ ዝበለ እዩ ነይሩ። ዓዲ ሕማይ ግን ብጣዕሚ ይገፊሕ ነይሩ። ኣብ ዝሃቡና ገዛ ኣነ ራሄልን ጎጆ ቀቢስና ሓዳር መስሪትና። ምስ ራሄል ኣብ ሓደ ጎጆ ምንባር ካብ ንጅምር መጀመርያ ሰሙን ንሉላን ሳምሶምን ምሳሕ ዓዲምናዮም። ኣነ ምሳሕ እናቐረብኩ ራሄል ቡን ከተፈልሕ እናተቐራረበት ሉሉን ሳምሶምን ኮፍ ኢሎም ናይ ሰዓት 7 ዜና ብቲቪ ይከታተሉ ነይሮም። ምሳሕ ኣቐራሪበ ኮፍ እንክብል ኣብ ቲቪ ድሒሩ ዝበጽሐና ዜና ፖሊስ እቲ ዝሓለፈ ሰሙን ኣብ ሓደ ኣፓርትመንት ተቆራሪጹ ዝተረኽበ ሬሳ ናይቲ ብመጭበርበርን መታለልን ካልኦት ከበድቲ ገበናትን ክድለ ዝጸንሐ ኣቶ ሰዓረ በራኺ ምዃኑ ኮሚሽን ፖሊስ ሓቢሮም ኢሉ እቲ ዜና ይዛረብ ነይሩ። ናብ ካልእ ዜና ምስ ተሰጋገሩ ሉል ካብ ውሽጣ ዝመጸ ክምስታ ንደገ ተጋውሐ። ተፈጸመ።